ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ካብ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ድሕር ኮንክን፣ መጀመርያኽን ድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ፣ እንዳረኣኽንኦ ከለኽን ከኣ ላይክ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ብፍላይ እተን ኩሉ ግዜ፣ በቃ ኩሉ ግዜ ኮመንት ትጽሕፋለይ ካብ መጠን ንላዕሊ የቐንየለይ። እተን ላይክ ትገብርኦ ከኣ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ እዚ ዘይቲ ኩሉ ግዜ ክገብረልክን እየ ዝብለክን፣ ፋይናሊ እሱ ሒዘልክን መጺአ ኣለኹ ቪድዮ ማለት እዩ። መብዛሕትኡ ኣርእየክን ነይረ ቅድሚ ሕጂ። እቲ ናይ ኣዝማሪኖ ሮዝመሪ ኦይል ካብ ኣማዞን ኦርደር ዝገብሮ ኣርእየክን ነይረ፣ ካብ ኣማዞን ኦርደር ገይረ ማለት እዩ። ሮዝመሪ ኦይል ንጨጉርኻ የንውሕ እዩ። ከምቲ ኩላህና ንፈልጦ ማለት እዩ፣ ጽቡቕ እዩ። ጨና ኣለዎ፣ ግን ምስ ሓወስካዮ፣ ምስ ተለኸኻዮ ጽንሕ ኢሉ እቲ ጨንኡ ይኸይድ እዩ። ካብ መጠን ንላዕሊ ግን ጽቡቕ እዩ ዝገብሮ ማለት እዩ። ወላ ንኣሽቱ ቆልዑት እንድሕር ኣለዋኽን፣ ደቅኽን ንኣሽቱ እንድሕር ኮይነን ክትለኽየን ትኽእላ ኢኽን ማለት እዩ። ምስ ተቖነና ኣነ ንደቀይ ኩሉ ግዜ ይለኽየን እየ ማለት እዩ። ክንደይ ዓመት ተጠቀምኩሉ፣ መብዛሕተን ንዓይ ትፈልጣኒ መሓዝተይ ሕጂ ኩለን ይጥቀማ እየን ማለት እዩ። ከምዚ ስክሪንሻት ገይረ እየ ክሰደለን ዝውዕል ማለት እዩ። ዝኾነ ሰብ፣ ዝኾነት ጓል ኣንስተይቲ እንድሕር ኣነ ትፈልጠኒ ክስታይ ርእየን ዘይተጠቀማ፣ ስኪን ኬር ተጠቀማ ገለ እየ ዝብለን ማለት እዩ። ምሳይ ዝሰርሓ ገለ መለ ማለት እዩ። ኤኒወይ፣ እዚ ብዙሕ ዓመት ዝተጠቀምኩሉ ዘይቲ እዩ። ኣብዚ ሓዊሰዮ ኣለኹ። ቅድሚ ሕጂ ኣርእየክን ነይረ እዚ ማለት እዩ። እዚ ሕጂ ሸውዓተ ዓይነት ዝኸውን ሓደ ብሓደ ኩሉ ከርእየክን እየ። ኣብዚ ሓዊሰዮ ማለት እዩ። ኣነ ዘይቲ ካብ መጠን ንላዕሊ እየ ዝፈቱ። ወላ ንቆርበትና ከዓ ጽቡቕ እዩ ማለት፣ ንገጽና ወላ ገለ ማለት እዩ። ዘይቲ ንገብር ኮይና ኣነ ወላ በዚ ምጻእ ገለ፣ በቃ ዘይቲ ክፈቱ መዓት እየ። ጨጉሪ ሎማዓንቲ ተመሽጠ ንጽባሒቱ ዘይቲ ገብረሉ ማለት እዩ። ካብ መጠን ንላዕሊ እየ ዘይቲ ዝፈቱ። ጽቡቕ እዩ ከዓ ዘይቲ። ደይሰማማዓኒ ዘይቲ ኮኮናት ዘይቲ ጥራሕ ማለት እዩ። ኮኮናት ኣይልከን እየ፣ ወላ ንገጸይ ወላ ንጨጉረይ ማለት የፈጽገኒ ድሕር ኣብ ክስታይ እንድሕር ተጠቂመ። ብዙሓት ኣዋልድ ግን ዝሰማማዕና ኣለዋ። ኤኒወይ፣ ኣብዚ ሓዋዊሰዮ ኣለኹ። ከምዚኣ ገይረ ሽዑ ጨጉረይ ክስታይ ምስ ገበርኩ፣ ካብ ስራሕ ምስ መጸኹ ከምዚ ገይረ በቃ ክስታይ ክስክስ ኣብሎ። ወላ ንስራሕ ክኸይድ ከለኹ መብዛሕትኡ ግዜ ልከዮ ማለት እዩ። ሕጂ እታ ናይ ኣዝማሪኖ ቅድሚ ሕጂ ኣርእየክን ነይረ፣ እዚኣ ማለት እዩ። ሮዝመሪ ኦይል ኣብቲ ኣማዞን ዝገዛእኩዎ ማለት እዩ። ኣብ ዝኾነ ክትረኽብኦ ትኽእላ ኢኽን። ኣብዚ ኤሰንሻል ኦይል ገለ ዘለዎ ማለት እዩ። እዚ ግን ካብ ኣማዞን እየ ገዚአዮ። ሕጂ ኣብቲ ዲስክሪፕሽን ባክስ በብሓደ ክጽሕፈልክን ስለ ዝኾንኩ፣ ኣነ ሕጂ እዚኣ ዘላትኒ ማለት እዩ። መብዛሕትኡ ዝረኣኹኽን ዘይትታት 70,000 ገለ መለ፣ 60,000 ገለ ሪቪው ዘለዎ ጽቡቕ ጽቡቕ እዩ። ብዙሕ ዓመት ዝገዛእኩዎ ተጠቀምኩሉ ማለት እዩ። እዚ ከዓኒ እዚ ስካይ ኦርጋኒክ ካስተር ኦይል ድብል ከኣ፣ እዚ ከኣ ኣርእየክን ነይረ ብቐዳማይ ማለት ኣብቲ ናይ ኣማዞን ቪድዮ ክገብር ከለኹ፣ እዚ ከኣ ካብ ኣማዞን እየ ገዚአዮ። እዚ ሕጂ ወላ ንገጸን ዝሰማማዕና ኣለዋ። ኩሉ ግዜ እዚ ከም ሞይስቸራይዘር ዝገብሮ ወላ ኣብዚታተን ዝገብሮ ኣሎ። ከምቲ ዝበልኩኽን ኣብ ከብድኻ፣ ኣብዚ ሕምብርትኻ ጌርካ እንድሕር ጠቕሊልካዮ ከኣ፣ ነዚ ብዙሕ ነገር እዩ ዝጠቅም እዩ ዝበሃል። ጉግል ግበርኦ፣ ብዙሕ በነፊት እዩ ዘለዎ እዚ ማለት እዩ። እዚ ሕጂ ኣነ ሓዊሰ ምስኡ ኣብዚ ገይረ ምስ ጨጉረይ ይጥቀመሉ፣ ወላ ንዓይኒ ወላ ንደቀይ ማለት እዩ። ካልእ እተን ኣብ ኣሜሪካ ዘለኽን፣ ኣብዚ ኣሜሪካ ዘለኽን፣ እዚ ካብ ትሬደር ጆ ዝገዝኦ ኩሉ ግዜ ኣርእየክን ነይረ። እዚ ሆሆባ፣ ጆጆባ እዩ ዝንበብ። በዚ ሕጂ ክትሪኦ ከለኻ ጆጆባ፣ ሆሆባ ብልዎ እዮም፣ ጆጆባ ከዓ ይብልዎ እዮም ማለት እዩ። ሶ እዚ ሆሆባ ኦይል እዚ ኣብ ትሬደር ጆ ኣለክን፣ ትሬደር ጆ ዘለክን ማለት እዩ። እዚ ከዓ ካብ መጠን ንላዕሊ ጽቡቕ እዩ። እዚ ሕጂ ዋላ ንገጽካ ጽቡቕ እዩ ማለት እዩ። እዚ ትሬደር ጆ ስፓ 100% ፒውር ሆሆባ ኦይል ይብል ማለት እዩ። እዚ ኣሎ ናይ ትሬደር ጆ ብራንድ ማለት እዩ። ካልእ ከዓኒ፣ እዚ ከዓኒ ቫይታሚን ኢ ኦይል ከዓ። ሕጂ እቲ ዘይብልክን፣ ትሬደር ጆ ዘይብልክን ዋላ ኣብ ኣማዞን ክትረኽባ ትኽእላ ኢኽን ማለት እዩ። ናይ ግድን ዘይኮነ እዚ ብራንድ እዚ ክትጥቀማ፣ ዝኾነ ዓይነት ብራንድ ክትጥቀማ ትኽእላ ኢኽን። ሶ እዚ ቫይታሚን ኢ ኦይል ከዓኒ ጽቡቕ እዩ ማለት እዩ። እሱ ከዓ ምስኡ ሕውሰሉ እየ። ካብ መጠን ንላዕሊ ጽቡቕ፣ ዋላ ሓንቲ ጸገም ኣየምጽን እዩ፣ ግን ጽቡቕ እዩ። ዋላ ንኣሽቱ እንድሕር ኮይነን ደቅኽን፣ ኣይ ፕሮሚስ ዩ፣ መብዛሕትኡ ከዓ ኦርጋኒክ ስለ ዝኾነ፣ ጨጉረን ቁነን ምስ ኣበልናየን ደቅና ክንለኽየን ንኽእል ኢና። ካብ መጠን ንላዕሊ ጽቡቕ፣ ጽቡቕ፣ ጽቡቕ ዘይታት እዩ እዚ። 100% ክስታይ ኣነ ክንደይ ዓመት ተጠቂመሉ ስታይ ዝበልክዎ ማለት እዩ። ካልእ ከዓ እዚ ኣልመንድ ከዓ እዚ ናይ ኣማዞን ብራንድ፣ እዚ 77,000 ሪቪው ኣለዎ ዝበልኩኽን ኣብ ኣማዞን፣ ወይ እዚ ወይ ከዓ እቲ ሓደ ከዓ 66,000 ገለ ማለት እዩ። ካብ መጠን ንላዕሊ ጽቡቕ ኣልመንድ ኦይል እዚ ከዓኒ፣ ኣልመንድ ኦይል ከዓ ከም ወላ ንገጽና ከዓ ክንጥቀመሉ ንኽእል ኢና። ምስ ገበርናዮስ ከም ዘፈጽግ ዘይቲ ገለ ኣይኮነን፣ ወላ ንነብስና ገለ ማለት እዩ። ግን ምስኡ ሓዊሰ ኣነ እዚ ንጨጉረይ ይጥቀመሉ ማለት እዩ። 100% ፒውር ኣንሰንትድ ሞይስቸራይዚንግ ኦይል ድብል እዚ። እዚ ኣልመንድ ኦይል ኢልክን ሰርች ምስ ገበርክን ኣብ ኣማዞን እዚ ክመጻልክን እዩ ማለት እዩ። ካብ መጠን ንላዕሊ ጽቡቕ እዩ። እዚ ግሬፕ ሲድ ኦይል ከዓ ካብ ኣልዲ እየ ዝገዝኦ። እዚ ግሬፕ ሲድ ኦይል እዚ ካብ ኣልዲ እየ ድገዝኦ ማለት እዩ። ናይ ኣልዲ ብራንድ እዩ። ኣጋጣሚ ናይ ኣልዲ ፈትየዮ። ዝዓበየ ከዓ ናይ ኣልዲ ደሎ። እዚ ወላ ንፀብሒ ገለ ክሰርሕ ከሎ ከ ዝጥቀመሉ። ንጥዕናኻ ካብ መጠን ንላዕሊ ፅቡቅ እዩ። ከምቲ ድሕምም ዘይትታት ገለ ኣይኮነን። እዚ ግሬፕ ሲድ ኦይል ወላ ንሰላጣ ገለ ክንገብር ከለና ከዓ ፅቡቅ እዩ። እዚ ናይ ኣልዲ ብራንድ እዩ። እዚ ከዓኒ 100% ግሬፕ ሲድ ኦይል እዩ ድብል፣ ወላ ሓንቲ ካልእ ማለት ዘይብሉ ማለት እዩ። እዚ ፅቡቅ ስለ ዝኾነ ኣብዚ ከይድ ከለኹ ሓደ ሰለስተ ኣርባዕተ እየ ድገብር፣ ድገዝእ ማለት እዩ። ዋላ ንሰላጣ ገለ ክገብር ከለኹ፣ ዋላ ንፀብሒ ከዓ ንኩክ ከዓኒ ንጥዕናኻ ፅቡቅ ስለ ዝኾነ፣ ንጨጉሪ ገለ ጥራሕ ደይኮነ ትጥቀመሉ፣ ንጥዕናኻ ፅቡቅ ስለ ዝኾነ ከዓኒ ካብቲ ካልእ ማለት ዘይቲ እዚ ተመራፂ እዩ። ቅድሚ ሕጂ ኩክ ክገብር ከለኹ ኣርእየክን ነይረ። እዚ ግሬፕ ሲድ ኦይል ፅቡቅ በነፊት ኣለዎ። ምስ ዘይቲ ሓዊሰ ከዓኒ ንጨጉረይ ይልከዮ እየ ማለት እዩ። ብጣዕሚ ጠቕሚ ስለ ዘለዎ ማለት እዩ። እዚ ኦሊቭ ኦይል ከዓ ድኾነ ኦሊቭ ኦይል ኤክስትራ ቨርጂን ድኾነ ክንጥቀም ንኽእል ኢና። እዚ ናይ ምንታይ ብራንድ ምዃኑ ኣይ ቲንክ ካብ ኣልዲ እየ ገዚአ ነይረ መስለኒ። ኤክስትራ ቨርጂን ድኾነ ፅቡቅ ዝኾነ ርኤ ዝገዝእ ማለት እዩ። ተኽስታይ እቲ ኦሊቭ ኦይል ከዓኒ ኦሊ ኦሊቫ ትብልዎ ጣልያን ማለት እዩ። እዚ ከዓኒ ዝኾነ ዓይነት ናይ ዓዲ ጥልያን ኦሊቭ ኦይል ድብል ሜድ ኢን ኢታሊ ገለ ተሪእና ንሕና ኣብዚ ኣሜሪካ ንዑ ኢና ንገዝእ ማለት እዩ። ኤኒወይ እዚ ከዓኒ ኣይ ቲንክ ናይ ኣልዲ ብራንድ ይመስለኒ። ካበይ ከም ዝገዛእኩ ይዝክሮኒ። ኦሊቭ ኦይል ብዙሕ ስለ ዝገዝእ ካብ ዝኾነ ክስታይ ኤክስትራ ቨርዥን ድሕር ኮይኑ ወላ በዓልቲ ቲጄ ማክስ ማርሻል ከዓኒ ፅቡቅ ናይ ጥልያን ናይ ዓዲ ጥልያን ገለ ስለ ትረክብ ካብኡ ካብ ገዚአ። ኣይ ቲንክ እዚ ግን ናይ ኣልዲ ብራንድ ይመስለኒ። እዚ ከዓ ኣለኒ። ሕጂ እዚ ደርኣኹኹን ከምዚ መዐቀኒ ገለ የብለይን፣ ግን ስቕ ኢለ ሓዊሰ እቲ ዝዕብዕብ ዝበለ ቁርብ ኣብዝሕ ኣቢለ እዚ ክስታይ ከዓኒ ቲታት ከዓኒ ብዙሕ ደይኮነስ ኣብኡ ኣንጥብ ኣንጥብ ኣብለሉ ማለት እዩ። ካልእ ካብዚ ከዓኒ ኣይ ቲንክ ክልተ ሰለስተ ድራፕ እየ ዝገብረሉ፣ ብዙሕ ኣይገብረሉን እየ እዚ ማለት እዩ። ቁሩብ ድራፕ እዩ ዘድልየካ እዚ ሮዝመሪ ኦይል። እዚ ከዓ ናቹራል ስለ ዝኾነ ልክዕ ኣዝማሪኖ ከምዚ ኣዝማሪኖ ንፀብሒ ንክስታይ ንገብረሉ ጨንኡ ከዓ ከምኡ እዩ ዝጥዕም ማለት እዩ። ካብ መጠን ንላዕሊ እዚ ፅቡቅ እዩ። እዚ ክትገዝኦ ኩሉ እዚ ዘይትታት ደርኣኹኹን ክትገዝኦ ክስታይ ይብለክን። ምክንያቱ ሓዋዊስና ዘይቲ ኩሉ ግዜ ጨጉርና ክንልከ ፅቡቅ እዩ። ንጨጉርና ጥራሕ ዘይኮነ ንቆርበትና ከዓ ካብ መጠን ንላዕሊ ፅቡቅ እዩ። ሎሚ እየ ጨጉረይ ከም ዝገብሮ ዘለኹ እምበር ጨጉረይ ከርሊ ሕብሪ ገይረ ከምዚ ከርሊ ኩሉ ግዜ ገብሮ ነይሩ። ሽዑ ካብ ሶኒ ስጋብ ዓርቢ ስጋብ ድሕፀቦ ማለት እዩ። እዚ ዘይቲ እንዳለኸኹ ጨጉረይ ከምኡ እዩ ነዊሕዎ ማለት እዩ። ሕጂ ሎሚ ከምዚ ምሸጦ በጠብሎ ገለ ኣለኹ። መብዛሕትኡ ግዜ ግን ከለር ነይርዎ ጨጉረይ፣ ፅቡቅ ከለር ነይርዎ ከምዚ ስታይ ዝገብሮ ነይረ። ሶ እዚታት ብጣዕሚ እዩ ደንውሓልካ፣ ብጣዕሚ ፅቡቅ እዩ። ወላ ንዓና ወላ ንደቅና ከምቲ ዝበልኩኽን ማለት እዩ። ፅቡቅ ፅቡቅ ዝኾነ ዘይቲ እዩ። ሕጂ ነዚ በብሓደ ኣብቲ ዲስክሪፕሽን ባክስ ኣስማት ሽማቱ ክፅሕፈልክን እየ። እተን ኣብ ኣውሮጳ ገለ ዘለኽን ካበይ ከም ትገዝኦ ሰርች ጌርክን በቲ ናይ ዓድኽን ሽም ማለት እዩ ክትረኽብኦ ትኽእላ ኢኽን። ከምኡ እንተኾነ ከዓኒ ኣማዘን ከዓ ኦርደር ክትገብርኦ ትኽእላ ኢኽን ማለት እዩ። እተን ናይ ኣሜሪካ ግን እዚኦም ብፍላይ እዚአን ሆሆባ ኦይልን ቫይታሚን ኢ ኦይልን ኣብ ትሬደር ጆ ትረኽብኦ ኢኽን። እቲ ካልእ ግን መብዛሕትኡ ናይ ኣማዘን እዩ። እዚ ከዓ ዝበለፀ ከዓኒ ድሕር ደይትፈልጥኦ ነርክን ዋላ እዚ ናይ ኣልዲ ብራንድ ከዓኒ ግሬፕ ሲድ ኦይል ከዓ ዋላ ንኩክ ፅቡቅ ስለ ዝኾነ ከዓ ኣብ ኣልዲ ትረኽብኦ ኢኽን ማለት እዩ። እቲ ኦሊቭ ኦይል ገለ ብቐሊሉ ክንረኽቦ ንኽእል ኢና ኣብ ዝኾነ ስቶር። በቃ ከምኡ ጌርና ሓዊስና ጨጉርና ከምዚ ገይረ ሕጂ ኣነ እዚ ሕጂ መብዛሕትኡ ግዜ ሕጂ ንመሓዝተይ ሓደ ክልተ ገለ መሓዝተይ ከምዚ ሓዊሰ ሂበየን ደይገበርናዮ ወላ ገዚአን ደይወዳእናዮ ገለ ጨንዩ ቀንዩ ገለ እብላ። ኣነ ግን እዚ ሕጂ ብዙሕ ኣየፅንሐንን እዩ፣ ወላ ንዓይ ወላ ንደቀይ። በቃ ክስክስ እየ ደብሎ ጨጉሪ። ዘይቲ ካብ መጠን ንላዕሊ እየ ዝፈቱ፣ ወላ ንቆርበትካ ንኩሉ ሙሉ ፅቡቅ ስለ ዝኾነ ከዓ ከምኡ ጌርክን ክትልከያ የተባባዓክን። ሰሰሚ ኦይል ከዓ እተን ዘይትረኽብኦ እዚታት ከዓኒ ኣብ ኣፍሪቃ ገለ ዘለኽን ኣሕዋተይ ከዓ ብዙሓት ስለ ዘለዋና ኣብ ኢትዮጵያ ዋላ ኣብ ዩጋንዳ ገለ ከዓኒ እተን ትረኽብኦ ትረኽብኦ፣ እተን ዘይትረኽብኦ ከዓ ዘይቲ ስምስም ከዓ ካብ መጠን ንላዕሊ ዋላ ንቆርበትካ ገለ ፅቡቅ ስለ ዝኾነ ዘይቲ ስምስም ፅቡቅ ዘይቲ ስምስም ስለ ዘለዎ ከዓ ከምኡታት ጌርክን ምስ ዕርዲ ህሩድ ገለ ጌርክን ክትልከያ ትኽእላ ኢኽን ማለት እዩ። ፅቡቅ ክስታይ እዩ፣ ንስኪን ኬር ብጣዕሚ እዩ ዝጠቅም። ንሱ ከዓ ኣብ ኣስመራ ኣብ ጥሽ ክንኣቱ ከለና እዚ ዘይቲ ስምስም ጌርና ህሩድ ጌርና ገለ ኢና ንኣቱ ነርና ማለት እዩ። ድሓር ልኻይ ገለ ጌርካ ማለት እዩ። ብጣዕሚ ደስ ዝብለካ ሕጂ ክትዝክሮ ከለኻ። ኤኒወይ ከምኡ ጌርክን ክትልከያ የተባብዓክን። ብጣዕሚ ፅቡቅ ፍረሽ ኢኻ ትኸውን። ሓደ መዓልቲ ዝገብር ከለኹ ኣብ ዕረፍተይ ዝገብሮ ማለት እዩ ከርእየክን እየ። ስኪን ኬር ዝገብረሉ ጨጉረይ ዘይቲ ተለኸየ ኩክ ክገብር ከለኹ መብዛሕትኡ ግዜ ሕጂ ጥስጥስ ኢለ እየ ኩክ ዝገብር ማለት እዩ። ሓደ መዓልቲ ከርእየክን እየ ከመይ ከመይ ከም ዝገብር ማለት እዩ። ተለኸየ ንዕኡ ድሓር ብድሕሪኡ ስኪን ኬር ዝገብሮ ገለ መለ ከርእየክን እየ። ስኪን ኬር ደርኣኹም ብቐዳማይ ከዓ ከመይ ከመይ ገይረ ክስታይ ከም ዝገብሮ ከርእየክን እየ። ናይ ሎማዓንቲ ቪድዮ እዚኣ ትመስል። እንድሕር ሳብስክራይብ ደይገበርኩም ኮንክን ከምቲ ዝበልኩኽን ሕጂ ከይወፃኽን ከለኽን ሳብስክራይብ ግበራ። እንድሕር ላይክ ከዓ ደይገበርክንኦ ላይክ ግበርኦ። ኮመንት ከዓ በቃ ዝኾነ ዓይነት ኮመንት ክትፅሕፋ ከለኹም ብጣዕሚ ደስ ትብለኒ። ሶ ኮመንት ከዓ ግበራ። ካብ መጠን ንላዕሊ እየ ዝፈትወክን። ብጣዕሚ ደስ ትብላ ኣዋልድ ኩላትክን ፖዚቲቭ ዝኾንክን ኣሕዋት ኣብቲ ኮመንት ትፅሕፋለይ ማለት እዩ። ከምዚ ዝፈልጠክን ኮይኑ ይስማዓኒ ከምቲ ዝበልኩኽን ካብ መጠን ንላዕሊ በቃ ፖዚቲቭ ዝኾንክን ኣዋልድ ብጣዕሚ እየ ዝፈትወክን፣ ብጣዕሚ እየ ዘመስግነክን። የቐንየለይ። ኣብ ቀፃሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።